ወርሒ ገይረ ኣለኹ። ከመይ ውዒልኪ? መዓር ይበሃል። ካብ ስራሕ መፂአ። ሓንቲ ጽቡቕ ርኽብ ነይሩ። ያ፣ ክንደይ ጌርካ ኣብዚ? ሰሙን። ሰሙን፣ ኦኬ። ሕጂ ሓሳብ ብሓንሳብ ነው መፂኦም? ኣለትኩም? ተፈላለየ። ተፈላለየ፣ ኦኬ። ኦኬ፣ ሓንቲ ካብ ደሓን መጻኻ። ከመይ ረኺብካ ካናዳ? ጀመር ኢና። ያ። ሰሙን ሲ ግራ ናይ ኣለና ጽቡቕ። እሺ። ዘኪር ሰዓት ይበሃል። ሕጂ ኢኻ ትኸስስ። ጽቡቕ፣ ደሓን መጻኻ። ንዕምር ይበሃል። ካብ እስራኤል መፂአ። ትማሊ ኢኻ መፂአ። ኦ፣ ንስኻ ትማሊ ኢኻ። እንኳዕ ደሓን መጻኻ፣ ንስኻ። እንኳዕ ደሓን መጻኹም። ከም ዝበልኩም ኣንተ ፍኖተ ኤል ይበሃል። ካብ ኣፈገስ ምስ CCIS ትሰርሕ ናይ ገዛኹም ከምቲ ኣንተ ዝበልኩ ሰትልመንት ካውንስለር እየ። እቶም መዓንቲ ወይ ዝሰራሕኩም ድማ ምሳኹም ሕጂ ስራሕ ክጅምር እየ ማለት እዩ። ሰትልመንት ካውንስለር ደሓር ድሕሪ እዛ ኦሪንቴሽን ቴሌፎን ክህበኩም እየ፣ ትወስድዎ ኢኹም። እቶም ካልኦት ምስ በዓል ሰመረ፣ ዓብዱራሂም ወይ ምስ ሶፊያ ዝተራኸብኩም ድማ ከምኡ ቴሌፎኖም ሕተትዎም እሞኒ ክትራኸቡ ማለት ኢኹም። ኦኬ? ዘሎ ኒውካመርስ ዝወሃብ እዩ። ራይት? ሓደሽቲ መጻእቲ ስለ ዝኾኑ ማለት እዩ። ሎማዓንቲ ንእሽተይ ሓበሬታ ክህበኩም እየ። ካብ 10 15 ደቂቃ ኣይትሓልፍን እያ። እተን ኢንፎርሜሽን ወሲድኩም ብኸመይ ክትረኽቡ ትኽእሉ ክንዘራረብ ኢና ማለት እዩ። ኦኬ? እዚ ሎማዓንቲ ንዛረበሉ ሓፈሻዊ ብዛዕባ ክልተ ዓይነት ቫክሲን ክዛረብ እየ፣ ግን ሓፈሻዊ ንስኹም ክትረብሕሉ ትኽእሉ ነገራት እዚ ማሕበር እዚ ክህቦ ዝኽእል ወይ ከዓ ኣውራጃ ኣልቤርታ ክህቦ ዝኽእል ሓበሬታታት ብምሉእ ክህበኩም እየ ማለት እዩ። ኦልራይት? ሽዑ ንስኹም ካብኡ እንታይ ክትረብሑ ትኽእሉ፣ ብፍላይ ብፍላይ ከዓ ካብዚ ማሕበር እዚ እንታይ ክትረብሑ ትኽእሉ ከዓ ከረድኣኩም ክፍትን እየ ማለት እዩ። ኦኬ? ስለዚ ንዛረበሉ ዘለና ምኽንያት እንታይ እዩ? ሓሚምካ ምስ ከድካ መድሃኒት የለን። ንዓኻ ክትገብርዋ ዝኽእሉ እንታይ እዩ? ነዚ ክትከላኸሎ እንድሕር ኮንካ እንታይ ክትወስድ ኣለካ መጀመርያ? መከላኸሊ ቫክሲን። ፖሊዮ ንወስድ፣ ፖሊዮ ንወስድ ቫክሲን ከይበጽሐሉ ክከላኸል ይኽእል። ስለዚ ሕጂ ንኣብነት ኣነ ቫክሲን ዝወስድ ከቢድዎ፣ ቅድሚኡ ኸ ይኹን ሎሚ ዓመት ዝነበረ 2020 ዝነበረ ኮቪድ 19፣ 2025 ዘሎ ኮቪድ 19 50 ሚእታዊት ተመሳሳልነት ኣለዎ፣ 50 ሚእታዊት ቅይሩ። ዓቕሚ እንተለኩም መብዛሕትኡ ግዜ ኪንደርጋርተን ወይ መዋእለ ህጻናት ብገንዘብ ስለ ዝኾነ ኣብዚ ዓዲ፣ ማለት ገሊኡ ይብል ደሓን ክሳብ 6 ዝመልእ ኣብ ገዛ ይኮጽም ይብል ማለት እዩ። እዚ ጸገም የብሉን፣ ግን ካብ 6 ዕድመ ዘሎ ዝኾነ ቆልዓ ኣብ ገዛ ኮፍ ክብል ብሕጊ ናይ ካናዳ ይኹን ወላ ብናይ ካልጋሪ ኣይፍቀድን እዩ ማለት እዩ። From the troubles in my life.